ናይ ሎሚ መጽናዕትና ከምቲ ክንዘራረበሉ ዝጸናሕና ካብ ዮሃንስ 7፣ ምዕራፍ 7 ካብ ቁጽሪ 1 ክሳብ 17 እዩ። ኢየሱስ ጎይታ እዩ። 7:1 ብምንባብ ክጅምር እየ ማለት እዩ። እንታይ ይብል ምዕራፍ 7 ቁጽሪ 1 ሲ፣ ድሕሪ እዚ ኢየሱስ ኣይሁድ ክቐትልዎ ይደልዩ ስለ ዝነበሩ ኣብ ምድሪ ይሁዳ ክዘውር ኣይፈተወን እሞ ኣብ ገሊላ ይዘውር ነበረ። ሕጂ ነዚ ቃል ክነንብቦ ከለናስ ኣብ ውሽጡ ከምዚ ብዙሕ ነገር ዝሓዘ ኣይመስልን እዩ እዚ ቃል እዚ ክነንብቦ ከለና። ሓቀይ ዶ ቅዱሳን? ነዚ ቃል፣ ነዚ ቁጽሪ 1 ክነንብቦ ከለና ሲ ካብዚ እሞ እንታይ ክንመሃር ኢኻ ትብል? ድሕሪ እዚ ኢየሱስ ኣይሁድ ክቐትልዎ ይደልዩ ስለ ዝነበሩ ኣብ ምድሪ ይሁዳ ክዘውር ኣይፈተወን እሞ ኣብ ገሊላ ይዘውር ነበረ ዝብል ኣንቢብና ናብቲ ዝቕጽል ኢና ክንሓልፍ ንደሊ። ግን ኣብዚ ቃል እዚ ብዙሕ ነገር ከም ዘሎ ተማሂረ፣ እግዚኣብሔር ይመስገን። ኣሜን። ኣይሁድ ንኢየሱስ ክቐትልዎ ይደልዩ ከም ዘለዉ ኢየሱስ ጥራይ ዘይኮነስ ብዘሎ እቲ ህዝቢ እዩ ዝፈልጥ። ሓቀይ ዶ ቅዱሳን? ትሕት ኢልና ካብ ቁጽሪ 25 ክሳብ 27 ክነንብብ ከለና እቲ ንኢየሱስ ናይ ምቕታል መደብ ሕቡእ ከም ዘይኮነ፣ ንኢየሱስ ክቐትልዎ ከም ዝደልዩ ኩሉ ህዝቢ ዝፈልጦ ጉዳይ ከም ዝኾነ እዩ ዝሕብረና። እንታይ ይብለና ኣብ ቁጽሪ 25 27 ሲ፣ ገለ ካብ ኢየሩሳሌም ድማ እቲ ክቐትልዎ ዝደልዩስ እዚ ዶ ኣይኮነን? እነሆ ንሱ ብግህዶ ይዛረብ ኣሎ። ንሳቶምን ገለ ኣይበልዎን። እዞም መኳንንቲ ደኾን ንሱ ክርስቶስ ምዃኑ ብሓቂ ፈሊጦም ኮይኖም? ግናኸ እዚ ካበይ ምዃኑ ንፈልጥ ኢና። ክርስቶስ ክመጽእ ከሎ ግና ካበይ ምዃኑ ዝፍለጥ የልቦን በሉ ይብለና። ስለምንታይ እዮም ግን ኣይሁድ ንኢየሱስ ክቐትልዎ ዝደልዩ ዘለዉ? እንታይ ስለ ዝበደለ እዮም ኣይሁድ ንኢየሱስ ክርስቶስ ካብ ገጽ ምድሪ ከጥፍእዎ ደልዮም ዘለዉ? ስለምንታይ እዮም ኣይሁድ ንኢየሱስ ናይ ሞት ፍርዲ ፈሪዶምሉ? ካብዚ ክፍሊ እዚ ኣነ ንስኻትኩም ከ እንታይ ንመሃር? ጎይታ ኢየሱስ ነቶም ክቐትልዎ ዝደልዩ ኣይሁድ ኣብ ቁጽሪ 21 እንታይ ኢልዎም? ኣብ ቁጽሪ 21 እንታይ ኢልዎም ሲ፣ ኢየሱስ ከኣ ሓደ ግብሪ ገበርኩ፣ ንኹላትኩም ድማ ኣስተንከረኩም ኢልዎም። ጽቡቕ ጌርኩም ስምዑኒ ቅዱሳን። ኢየሱስ ክርስቶስ ኣብ ቁጽሪ 21 እንታይ ኢልዎም? ሓደ ግብሪ ገበርኩ፣ ንኹላትኩም ድማ ኣስተንከረኩም ኢልዎም። ኣብዚ እንታይ እዩ ዝብሎም ዘሎ? ነዚኣ ኢኹም ከም ምኽንያት ተጠቂምኩም ክትቀትሉኒ ትደልዩ ዘለኹም ኢሉ እቲ ዝገበሮ ግብሪ ኣብ ቅድሚ ኣምላኽ ቅቡል ከም ዝኾነ ትሕት ኢሉ ከረድኦም ከሎ ኢና ንርኢ ዘለና። ዋላ እኳ ኣይሁድ ንሰንበት ስዒሩ ኣብ ሰንበት ገብሮ ዘይግባእ ነገር ኢሎም ነዚ ከም መኽሰሲ ተተጠቀሙሉ፣ የሱስ ግን ከምቲ ባዕሉ ኣብ ወንጌል ማቴዎስ 5:17 ዝበሎ ንሱ ንሕጊ ኾነ ንነቢያት ክፍጽሞም እዩ መጺኡ። ኣሜን። ጎይታ የሱስ ክርስቶስ ንሕጊ ወይ ንነቢያት ክስዕር ኣይኮንኩን መጺአ ኢሉ እዩ። ስለዚ ኣይሁድ ንየሱስ ክቐትልዎ ዝደልይሉ ምኽንያት የሱስ ካብ ፍቓድ ኣምላኽ ወጻኢ ዝኾነ ነገር ስለ ዝገበረ ኣይኮነን። እንታይ ደኣ እንድሕር ኢልና ከምቲ ኣንቶይ ኢዮባ ዝበሎ ቅንኢ እዩ። ንየሱስ ክርስቶስ ክቐትልዎ በቃ ናብ ምቕታል ዝወሰዶም ነገር እንታይ እንድሕር ኢልና እዚ ሕሱም ቅንኢ ዝበሃል እዩ። ናብ ማቴዎስ 27:18 ከምኡ እውን ናብ ማርቆስ 15:10 ኸይድና ክነንብብ ከለና ብቕንኣቶም ኣሕሊፎም ከም ዝሃብዎ ጲላጦስ ከይተረፈ ይፈልጥ ነይሩ። ናብቲ ቃል ከይድና ክነንብቦ ከለና እንታይ ይብል ሲ፣ ጲላጦስ ከኣ እቶም ሊቃውንቲ ካህናት ብቕንኣቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኣለኹም ኢሉ መለሰሎም ይብለና። ስለዚ ኣይሁድ ስምዑኒ ጽቡቅ ጌርኩም ንየሱስ ክቐትልዎ ዝደልዩ ዘለዉ ሰንበት ስለ ዝሰዓረ ዘይኮነስ ናይ የሱስ ኣገልግሎት ነቲ ክፉእ ግብሮም ስለ ዝገልጾ ናይ የሱስ ኣገልግሎት ምስቲ ባዕላቶም ዝሰርዕዎ ስርዓታቶም ስለ ዘይከይድ ብዓብዩ ድማ ብኣገልግሎቱ ስለ ዝቐንኡ እዮም ኣይሁድ ንየሱስ ክቐትልዎ ዝደልዩ ዘለዉ። ቁጽሪ 1 ክነንብቦ ከለና ብዙሕ ነገር ዝሓዘ ኣይመስልን። እንድሕር ግና ነቲ ቃል ቅዱሳን ሕድእ ኢልና ኣንቢብናዮ ብዙሕ ሚስጥር ዝሓዘ ቃል እዩ። ኣሜን። ካብዚ ክፍሊ ክንመሃሮ ዝግብኣና ሓደ ኣገዳሲ ነገር ኣሎ። ኩላህና እሞ ተመሊስና ነቲ ቃል እዚ ሕጂ ነንብቦ፣ ምሳይ ነንብቦ፣ ምሳይ ኮንኩም ኣንብብዎ እሞ እንታይ ይብል ሲ፣ ድሕሪ እዚ የሱስ ኣይሁድ ክቐትልዎ ይደልዩ ስለ ዝነበሩ ኣብ ምድሪ ይሁዳ ክዘውር ኣይፈተወን እሞ ኣብ ገሊላ ይዘውር ነበረ ይብለና። ኩላሕና ነቲ ኣይሁድ ክቐትልዎ ይደልዩ ስለ ዝነበሩ ኣብ ምድሪ ይሁዳ ክዛወር ኣይፈተወን፣ ኣብ ገሊላ ድማ ይዘውር ነበረ ዝብል ቃል ነስምረላ። ምኽንያቱም የሱስ ኣብ ምድሪ ይሁዳ ክዘውር ዘይፈተወሉ ምኽንያት፣ ኣብ ገሊላ ዝዘውር ዝነበረ ስለምንታይ እንድሕር ኢልና፣ ኣይሁድ ክቐትልዎ ኦፖርቹኒቲ ይጽበዩ ስለ ዝነበሩ እዩ። ብዝረኸብዎ ኣጋጣሚ ክቐትልዎ ይደልዩ ስለ ዝነበሩ እዩ። ኣነ ንስኻትኩምን ካብዚ ቃል እዚ እንታይ ኢና ንመሃር? እዚ ቃል እዚ ስቕ ኢሉ ኣይኮነን ተጻሒፉልና ቅዱሳን። እዚ ቃል እዚ ከምቲ መጽሓፍ ቅዱስና ዝብሎ ንትምህርትና እዩ ተጻሒፉ። ኣሜን። ኣይኮነን ድዩ? ቃል ኣምላኽሲ ንትምህርትና ከም ዝጸሓፈ እዩ ዝነግረና። ሎሚ ካብዚ ክፍሊ እዚ እንመሃሮ ሓደ ኣገዳሲ ነጥቢ ኣሎ። ኣብዚ ሓደ ነገር ክነስተብህለሉ ይደሊ ኣለኹ። የሱስ፣ ጽቡቕ ጌርኩም ፕሊዝ ስምዑኒ። የሱስ እቲ በዓል ስልጣን፣ እቲ ኣብ ልዕሊ ኩሉ ስልጣን ዘለዎ፣ ኩሉ ክገብር ዝከኣሎ፣ ኣይሁድ ክቐትልዎ ይደልዩ ከም ዘለዉ ምስ ፈለጠ እንታይ ገይሩ? ንግዜኡ ናብ ምድሪ ይሁዳ ካብ ምኻድ ተቖጢቡ። መን? እቲ በዓል ስልጣን። መን? እቲ ኩሉ ዝኽእል የሱስ። እቲ ኣምላኽ ዝኾነ ሰብ ኮይኑ ዝመጸ የሱስ ክርስቶስ ናብ ምድሪ ይሁዳ ካብ ምኻድ ተቖጢቡ። የሱስ እቲ በዓል ስልጣን፣ የሱስ እቲ ወዲ ኣምላኽ፣ የሱስ እቲ ኣቦ ባዕሉ ዝመስከረሉ፣ ናይ ኣቦ ሙሉእ ደገፍ ዘለዎ እንታይ ገይሩ? ጽቡቕ ጌርኩም ስምዑኒ ቅዱሳነይ። የሱስ ክርስቶስ ናይ ኣቦ ባካፕ ኣለዎ። ኣቦን መላእኽቱን ምስኡ እዮም። ኣነ ነቦይ እንተዝልምኖ ሌጌዮን ክሰደለይ ይኽእል እዩ ዝበለ እዩ የሱስ። የሱስ ክርስቶስ ግን እንታይ ገይሩ? ንግዜኡ ካብ ገጾም እልይ ኢሉ ኣብ ክንዲ ምድሪ ይሁዳ ኣብ ምድሪ ገሊላ ክዛወር መሪጹ። ክብሪ ንጎይታ ይኹን። ሎሚ ካብ ናይ የሱስ ህይወት ክንመሃሮ ዝግብኣና ሓደ ዓቢ ጥበብ እምበኣር እዚ እዩ። ኣሜን ዶ ቅዱሳን? ኣንቶይ ወርሽፕ እውን ይዛረብ ነይሩ፣ ብዙሓት ይትንክፍዎ ነይሮም። ኣሜን። ሎሚ ካብዚ ክፍሊ እዚ ሒዝናዮ ክንወጽእ ዝደልዮ ዘለኹ ነገር እዚ እዩ። ካብ ናይ የሱስ ህይወት እንመሃሮ ዓቢ ጥበብ እዚ እዩ። ጎይታ የሱስ ሓይሊ ስለ ዘይብሉ ወይ ንኣይሁድ ስለ ዘፍርሕዎ ወይ ነፍሱ ስለ ዝፈተውን ኣይኮነን ናብ ይሁዳ ካብ ምኻድ ተቐጢቡ። እዚ ጽቡቅ ጌርኩም ክርድኣና ክኽእል ኣለዎ። የሱስ ፈራሕ ስለ ዝኾነ ኣይኮነን። ከምቲ ኩላሕና እንፈልጦ ጎይታ የሱስ ህይወቱ በጃ ዓለም ክውፍያ እዩ ናብዚ ምድሪ መጺኡ። ስለዚ ነፍሱ ከድሕን ስለ ዝፈተወ ኣይኮነን ኣብ ይሁዳ ክዛወር ዘይፈተወ። ኣብዛ ሰዓት ግን ካብ ገጾም ክውል ክብል ከሎ ክብል ስለ ዝነበሮ የሱስ ናብ ምድሪ ይሁዳ ካብ ምዃድ ክቕጠብ ከሎ ንሪኦ። ከምቲ ኣብ ላዕሊ ዝበልክዎ የሱስ ስለ ዝፈርሐ ወይ እግዚኣብሔር ምስኡ ስለ ዘየሎ ኣይኮነን ኣብ ምድሪ ይሁዳ ክዘውር ዘይፈተወ ቅዱሳን። የሱስ ብዘይ ናይ ኣቦ ፍቓድ ኣብ ህይወቱ ምንም ዝኸውን ነገር ከም ዘየሎ ይፈልጥ እዩ። ግን ብዘይ ፍቓድ ኣቦ ኣብ ህይወተይ ዝኸውን ነገር የለን ኢሉ ናብቶም ክቐትልዎ ዝደልዩ ኣይከደን። ኣሜን ዶ? የሱስ ኣይሁድ ክቐትልዎ ይደልዩ ከም ዘለዉ ምስ ፈለጠ ንጊዜኡ ናብ ምድሪ ይሁዳ ካብ ምኻድ ተቖጢቡ ኣብ ገሊላ ኮይኑ ድማ ኣገልግሎቱ ይገብር ነይሩ። መብዛሕቴና ኣብዚ ኢና ንስሕት። ጽቡቅ ጌርኩም ስምዑ ቅዱሳን። መብዛሕቴና ኣብዚ ኢና ንስሕት። ብዘይ ፍቓድ ኣምላኽ ኣብ ህይወተይ ዝኸውን ነገር የለን እንዳበልና ኣብ ዘይከውን ፈተናታት ንኣቱ። እግዚኣብሔር ኩሉ ዝኽእል ኣብ ልዕሊ ኩሉ ምልክን ስልጣንን ዘለዎ ኣምላኽ እዩ። እዚ ማንም ዘይክሕዶ ሓቂ እዩ። ነዚ ነገር ድማ ንሕና ጥራይ ዘይኮናስ እቲ ናይ ነፍስና ጸላኢ ዝኾነ ዳቢሎስ እውን ይፈልጦ እዩ። ብዘይ ፍቓድ ኣምላኽ ኣብ ህይወትና ዝኸውን ነገር የለን እንዳበልና ልጓም ከም ዘይብሉ ፈረስ ክንከውን የብልና። ልጓም ዘይብሉ ፈረስ ስቕ ኢሉ እዩ ዝጋልብ። ደው ክተብሎ እንተደሊኻ እውን ደው ክተብሎ ክትቆጻጸሮን ኣይትኽእልን ኢኻ። ስለምንታይ እንድሕር ኢልና ነቲ ፈረስ ክትቆጻጸረሉ ትኽእል ልጓም ስለ ዘይብልካ። ናተይ ናታትኩም ልጓምና እቲ ካብ ኣቦ ዝተቐበልናዮ ናይ እግዚኣብሔር መንፈስ እዩ። ኣሜን ዶ? ስለዚ ካብዚ ክፍሊ እዚ እንታይ ኢና ንመሃር? ናይ እግዚኣብሔር ከኣልነት ኣብ ቦትኡ ከሎ ኣብ ኩሉ ኩነታትና ድምፂ እግዚኣብሔር ክንሰምዕ ኣዝዩ ኣገዳሲ ከም ዝኾነ ኢና ካብዚ ክፍሊ እዚ ንመሃር። ስድራና ዝብልዎ ኣበሃላ ኣሎ። ስድራና ዝብልዎ ኣበሃላ ኣሎ ቅዱሳን። ክልተ ሰባት ምስ ዝጋጨው ወይ ምስ ዝበኣሱ እንታይ ይብሉ? ኣታ ወደይ፣ ኣንቲ ጓለይ፣ ንነገር እልይ እንተበልካሉ እዩ ጽቡቕ ይብሉ። ሓቀይ ዶ? ከምኡ ክብሉ ተባሂልኩም ዶ ትፈልጡ? ንነገር እልይ ተበልካሉ እዩ ጽቡቕ። እንታይ ማለቶም እዩ? እንታይ ማለቶም እንድሕር ኢልና፣ እልይ እንድሕር ኢልና ናብ ካልእ ደረጃ ካብ ምብጻሕ ትገላገል፣ እንተዘይኮይኑ ግና እዚ ነገር ናብ ዘይድሊ ደረጃ ክሰጋገር እዩ ማለቶም እዩ። ሓደ ሰብ ለባም ክኸውን ኣሎ። ኣዴታትና ወይ ኣቦታትና ነቲ ልብም ዝበለ ሰብ፣ ነቲ ክሰምዖም ዝኽእል ሰብ እዩ መጺኦም፣ ኣታ ወደይ፣ ኣንቲ ጓለይ፣ ንነገር እልይ ተበልካሉ እዩ እሞ እስከ እልይ በል፣ እስከ ሕደጎ፣ እስኪ ርሕቕ በል ዝብሉ ማለት እዩ። የሱስ ክርስቶስ ልቢ ኣብዩ እዩ ተሪፉ። እግዚኣብሔር ሽሙ ይባረክ። ኣሜን። የሱስ ኣብዚ ክፍሊ እምበኣር ከምኡ እዩ ገይሩ። ካብቶም ነገሩ ዝደልይዎ ኣይሁድ ንግዚኡ እልይ ክብለሎም ከሎ ኢና ኣብዚ ንርኢ ዘለና። ትሕት ኢልና ከም ነንብቦ፣ የሱስ ናብ ምድሪ ይሁዳ ኣብቲ ናይ ኣይሁድ በዓል ዳስ ንምስታፍ ከይዱ እዩ። የሱስ እንድሕር ኣስተብሂልናሉ፣ እልይ ናይ ምባል ልምዲ ነይርዎ። ነዚኣ ኢና ክነጥሪ ዘለና ቅዱሳን። እዚ ባህሪ ኸዓ እዩ ኣገልግሎቱ ጀሚሩ ከም ዝውድእ ገይርዎ። ኣነ ንስኻትኩም እውን ካብ የሱስ ክንመሃሮ ዘለና ጥበብ እምበኣር እዚ እዩ ቅዱሳን። ክብሪ ንጎይታ ይኹን። ኣሜን። እልይ ናይ ምባል ባህሪ ክህልወና ኣለዎ። ስእልካ ምግጫው ኣይድልን እዩ። ነዚ ክንገብር ድማ ድምፂ ኣምላኽ የድልየና ማለት እዩ። ካብ 2 ክሳብ 9 እንታይ ይብለና? እቲ ናይ ኣይሁድ በዓል ዳስ ድማ ቀሪቡ ነበረ። ኣሕዋቱ ድማ ብኡ ኣይኣመኑ ነበሩ እሞ፣ ስለዚ እቶም ኣሕዋቱ ባዕሉ ክገሃድ እናደለየስ ብሕቡእ ዝገብር የልቦን እሞ፣ እዚ ትገብር እንተኾይንካስ ርእስኻ ንዓለም ግለጽ፣ ደቀ መዛሙርትኻ እትገብሮ ግብሪ ምእንቲ ክርእዩስ ካብዚ ንቐል እሞ ናብ ምድሪ ይሁዳ ኪድ በልዎ። ኢየሱስ ከኣ ግዜይ ገና ኣይበጽሐን፣ ግዜኹም ግና ኩሉ ሳዕ እተዳለወ እዩ። ዓለም ንዓኻትኩም ክትጸልእ ኣይከኣላን እዩ፣ ንዓይ ግና ግብራ ክፉእ ምዃኑ ምስክር እየ እሞ ትጸልኣኒ እያ። ንስኻትኩም ደኣ ናብቲ በዓል ደይቡ፣ ኣነስ ግዜይ ገና ኣይበጽሐን እዩ እሞ ናብዚ በዓል እዚ ኣይድይብን እየ፣ ገና ኣይድይብን እየ በሎም። እዚ ምስ በሎም ኣብ ገሊላ ተረፈ ብለና። እዚ በዓል ዳስ እግዚኣብሔር፣ ከምቲ በዓል ኢዮባ ህያብ ዝገልጽዎ ዝነበሩ፣ እዚ በዓል ዳስ፣ እግዚኣብሔር፣ ንህዝቢ እስራኤል ወይ ድማ ህዝቢ እስራኤል ኩሉ እስራኤላዊ ከኽብሮ ዝሃቦም በዓል እዩ። ቅዱሳን፣ ናብ ዘሌዋውያን 23 ካብ 34 ክሳብ 43፣ ኣብ ዘዳግም 16:13 ኬድና እንድሕር ኣንቢብናዮ፣ ብዛዕባ እዚ በዓል እዚ ብሰፊሑ ተጻሒፉ ኣሎ። እዚ በዓል እዚ ንሸውዓተ መዓልቲ ዝበዓል በዓል እዩ። እዚ በዓል እዚ እግዚኣብሔር ንእስራኤላውያን ካብ ዝሃቦም ሸውዓተ በዓላት እቲ ናይ መወዳእታ ማለት መበል ሻብዓይ በዓል እዩ። ቅዱሳን፣ እዚ በዓል እዚ፣ ካብቶም እግዚኣብሔር ከብዕልዎ ዝሃቦም በዓላት፣ ሶሪ፣ መበል ሳልሳይ በዓል እዩ። ኣሜን። እዚ በዓል እዚ ኩሉ ተባዕታይ ዘበለ ክሳተፎ ዘለዎ በዓል እዩ። እዚ በዓል እዚ ሲ ኩሉ ወዲ ተባዕታይ ዘበለ ክሳተፎ ዝግባእ በዓል እዩ። ነዚ በዓል ድማ ኩሉ ተባዕታይ ካብ ዘለዎ ስፍራ ናብ ኢየሩሳሌም ብምኻድ ንእግዚኣብሔር ዘምልኸሉ፣ መስዋዕቲ ዘቕርበሉን ንእግዚኣብሔር ህያብ ዝህበሉ በዓል እዩ። ኣብ ዘዳግም 16 ካብ 16 ክሳብ 17 ከይድና ክነንብብ ከለና ከምዚ ይብል፣ ተባዕታይካ ዘበለ ሰለስተ ሳዕ ኣብ ዓመት ብበዓል ቅጫን ብበዓል ሰሙናት ብበዓል ዳስን ኣብታ ንሱ ዝሓረያ ቦታ ኣብ ቅድሚ እግዚኣብሔር ኣምላኽካ ይረአ። ኣብ ቅድሚ እግዚኣብሔር ጥራይ ኢዱ ኣይረአ። ከምቲ እግዚኣብሔር ኣምላኽካ ዝሃበካ በረኸት ነፍሲ ወከፍ ከምቲ ኣብ ኢዱ ዘሎ ይሃብ ይብል። ስለዚ ነዚ በዓል ከብዕሉ ከለዉ ከምዚ ክነንብቦ ዝጸናሕና ንኣምላኾም ህያባቶም ሒዞም እዮም ኣብ ቅድሚ ኣምላኾም ዝረኣዩ። እዚ በዓል እዚ ንእግዚኣብሔር ኣምላኾም እኽሎም ስለ ዝባረኾም ብኹሉ ስለ ዘጸገዎም ንእግዚኣብሔር ዘመስግኑሉ ግዜ እዩ። ነዚ በዓል ኣብ ዘብዕልሉ ግዜ ንስራሕ እግዚኣብሔር ነቲ ካብ ግብፂ ምውፃእን ነቲ ናይ 40 ዓመት ኣብ ምድሪ ኮለል ዝበልዎ እናዘከሩ እዮም ዘብዕልዎ ቅዱሳን። ነዚ በዓል ከብዕልዎ ከለዉ እቲ እግዚኣብሔር ካብ ግብፂ ከውፅኦም ከሎ ዝገበሮ ግብርታት፣ እቲ ኣብ ናይ 40 ዓመት ኣብ ምድሪ ኮለል ዝበልዎ፣ ኣብ ምድረ በዳ ኮለል ዝበልዎ ንዕኡ እናዘከሩ እዮም ዘብዕልዎ። ኣብቲ ናይ ምድረ በዳ ጉዕዞ እስራኤላውያን ኣብ ቴንዳ እዮም ዝነብሩ ነይሮም። እቲ ማሕደር እግዚኣብሔር እውን ኣብ ቴንዳ፣ ኣብ ድንኳን እዩ ዝነብር ነይሩ። ንእግዚኣብሔር እውን ኣብ ቴንዳ እዮም ዘምልኽዎ ነይሮም። ነዚ ንምዝካር እዮም እምበኣር እስራኤላውያን ዳስ ሰሪሖም ነዚ በዓል ዘኽብርዎ። በዓል ዳስ እውን ዝተባሃለ ብኸምኡ እዩ ቅዱሳነይ። ንሸውዓተ መዓልቲ ኣብቲ ዳስ ክቕንዩ ኣለዎም። እዚ ነቲ ናይ ምድረ በዳ ህይወት እዩ ዘዘኻኽሮም። ናብ ቤት መቕደስ ክኸዱ ከለዉ፣ ኣብ ቅድሚ እግዚኣብሔር ክረኣዩ ከለዉ፣ ኣብ ቅድሚ እግዚኣብሔር ሒዞሞ ዝቐርቡ ፍሬታት ኣሎ። እቲ ኣብ ቅድሚ እግዚኣብሔር ሒዞሞ ዝቐርቡ ፍሬታት ነቲ ናይ ተስፋ ምድሪ፣ ማለት እዛ ሕጂ ዝነብሩላ ምድሪ ዘመልክት እዩ። እግዚኣብሔር ይመስገን። ኣሜን። ብዛዕባ እዚ በዓል ብዙሕ ክንብል ንኽእል ኢና፣ ግን ንሎሚ እዚ እንተኢልና ይኣኽለና እዩ። ንስኻትኩም ከምቲ ዮባ ዝበሎ ብግልኹም ተጽንዕዎ ትኽእሉ ኢኹም። ኣብዚ ሎሚ እነጽንዖ ክፍሊ እምበኣር ኣብ ቁጽሪ 2 እንታይ ይብለና? እቲ ናይ ኣይሁድ በዓል ዳስ ቀሪቡ ነበረ ይብለና። እዚ በዓል እዚ ከምቲ ኣብ ላዕሊ ክንብሎ ዝጸናሕና ኩሉ ተባዕታይ ዘበለ ከብዕሎ ዘለዎ በዓል እዩ። ስለዚ ከም እስራኤላዊ የሱስ ኣብዚ በዓል ክሳተፍ ናይ ግድን እዩ። ስለዚ ኸዓ እዩ ኣሕዋቱ ኪድ ናብቲ በዓል፣ ኪድ ርእስኻ ግለጽ ዝብልዎ ዝነበሩ። ካብ ቁጽሪ 3 ክሳዕ 9 እነንብቦ ቃል ነዚ እዩ ዝነግረና። ኣሕዋት የሱስ ገና ብኡ ስለ ዘይኣመኑ ይብለና። ንየሱስ እንታይ ኢሎሞ? ስለዚ እቶም ኣሕዋቱ ባዕሉ ክገሃድ እናደለየስ ብሕቡእ ዝገብር የልቦን እሞ፣ እዚ ትገብር እንተኾይንካስ ርእስኻ እንታይ ግበር? ንዓለም ግለጽ። ደቀ መዛሙርትኻ ትገብሮ ግብሪ ምእንቲ ክርእዩስ ካብዚ ንቐል እሞ ናብ ምድሪ ይሁዳ ኪድ በልዎ ይብለና። ኣሕዋት የሱስ ነዚ ዘረባ እዚ ሱቕ ኢሎም ክዛረቡ ኣይክእሉን እዮም። ሓቀይ ዶ ቅዱሳን? ሱቕ ኢሎም ካብ መሬት ተበጊሶም ነዚ ዘረባ እዚ ኣይዛረቡን እዮም። ነዚ ዘረባ ክዛረቡ ዝደረኾም ከም ዘሎ ኢና ካብዚ እነንብቦ ዘለና ቃል ክንርዳእ ንኽእል። ኣሕዋት የሱስ ንየሱስ ኣብ ቁጽሪ 4 እንታይ ኢሎሞ? ባዕሉ ክገሃድ እናደለየስ ብሕቡእ ዝገብር የልቦን እሞ፣ እዚ ትገብር እንተኾይንካስ ርእስኻ ንዓለም ግለጽ ኢሎሞ። እታ እዚ እትገብር እንተኾንካስ ርእስኻ ንዓለም ግለጽ ትብል ቃል ኣዝያ ወሳኒት ቃል እያ። የሱስ ዝገበሮ ነገር ከም ዘሎ እዩ ዘርእየና። ኣሜን። እዚ ድማ ነሕዋቱ ኾነ ነቶም ክቐትልዎ ዝደልዩ ወይ ብኡ ዘይኣመኑ ሰባት ከም ዝቁጥዑ ከም ዝገበሮም ኢና ካብዚ ክፍሊ እዚ ንመሃር። ኣሕዋቱ ዝዛረቡሉ መንፈስ ቅኑዕ መንፈስ ኣይኮነን ቅዱሳን። ከምቲ ክነንብቦ ዝጸናሕና እንታይ እዮም ኢሎሞ? ደቀ መዛሙርትኻ እትገብሮ ግብሪ ምእንቲ ክርእዩስ ካብዚ ንቐል እሞ ናብ ምድሪ ይሁዳ ኪድ ኢሎም። ኣዝዩ ዘሕዝን እዩ። ማንነትካ ኣፍልጠና እንተዝኸውን ሓደ ነገር እዩ። ሓቀይ ዶ? ኦኬ፣ ክንፈልጥ እዩ፣ ማኒፌስት ቱ ኣስ፣ በቃ ማንነትካ፣ እቲ ሓቂ መንነትካ ንዓና ግለጸልና እንተዝብሉ ኣሕዋቱ ጽቡቕ ነይሩ። ግን እንታይ ኢሎሞ? ናብ ምድሪ ይሁዳ ኪድ፣ ናብቶም ቀተልትኻ ኪድ፣ ናብቶም ክቐትሉኻ ዝደልዩ ኪድ እዮም ዝብልዎ ዘለዉ። ርእስኻ ግለጽ ዝብልዎ ንዓለም እዩ፣ ንዕኦም ኣይኮነን። ርእስኻ ግለጽ ዝብልዎ ንደቀ መዛሙርቲ እዩ፣ ንሳቶም ሪኦም ክኣምኑ ኣይኮነን። ናብ ይሁዳ እንተኸይዱ እንታይ ከገጥሞ ከም ዝኽእል እናፈለጡ እዮም እዞም ሰባት ንሓዎም፣ ነቲ መድሓኒኦም፣ ኪድ ናብቶም ክቐትሉኻ ዝደልዩ ዘለዉ ኢሎም ዝብልዎ ዘለዉ። የሱስ ከኣ ነዞም ብዛዕባኡ ግዲ ዘይብሎም ኣሕዋቱ እንታይ ኢልዎም? የሱስ ከኣ እንታይ ኢሉ? ግዜ ገና ኣይበጽሐን፣ ግዜኹም ግና ኩሉ ሰዓት ተዳለዉ ኢልዎ። ስምዑ፣ ናይ እግዚኣብሔር ሰብ ብግዜ እዩ ዝንቀሳቐስ። ግዜ ገና ኣይበጽሐን ማለት እንታይ ማለት እዩ? ኩሉ ዝገብሮ በቃ ብናይ ሰብ ድፍኢት ወይ ብስምዒት ተላዒለ ኣይኮንኩን። ኩሉ ምንቅስቓሳተይ ብናይ መንፈስ ቅዱስ ምርሒት እዩ ዝብሎም ዘሎ። እግዚኣብሔር ሽሙ ይባረክ። ክርስትያን ከምዚ እዩ ዝኸውን። ክብሪ ንሽሙ ይኹን። ኣብዚ የሱስ እንታይ እዩ ዝብሎም ዘሎ? ንስኻትኩም ኪድ ስለ ዝበልኩምኒ፣ ርእስኻ ግለጽ ስለ ዝበልኩምኒ ኣይከይድን፣ ርእሰይ እውን ኣይገልጽን። ግዜይ ገና ኣይበጽሐን። ግዜኹም ግና እንታይ ኢልዎም? ኩሉ ሳዕ እተዳለው ኢልዎም። እንታይ እዚ ግዜ፣ ሰይጣን ኦፖርቹኒስት እዩ። ስለዚ ኩሉ ግዜ እንታይ እዩ? ድልው እዩ። በቲ ዝረኸቦ ኣጋጣሚ ክጥቀም። እንታይ ኢሉ መጽሓፍ ቅዱስ? እቲ ጸላኢኹም ዳቢሎስ ዝውሕጦ ደልዩ ከም ዝጓዝም ኣንበሳ ዙርያኹም እንታይ ይገብር ኣሎ ኢሉ? ይዘውር ኢሉ። ኣይኮነን ድዩ? ሰይጣን ኣቋሪፁ ይፈልጥን ኣብ ዙርያና ካብ ምዝዋር። ናይ ብሓቂ ኦፖርቹኒስት እዩ። ከም ፀላኢ ኦፖርቹኒስት የለን። ከምዚ ኦፖርቹኒስት ብትግርኛ እንታይ ክብሎ እየ? ከምዚ ኣጋጣሚታት ዝጥቀም እዩ። ገሊኦም ሰባት ከምዚ ኣለዉ፣ ገሊኦም ሰባት ከምዚኦም ኦፖርቹኒስት እዮም። ናይ ኣጋንንቲ መንፈስ እዩ እዚ። ስለዚ ጎይታ የሱስ እንታይ ኢልዎም? ግዜኹም ግና እንታይ ኢሎም? ኩሉ ሰዓት ተዳለወ ኢሎም። ኣብዚ ሓደ ሕቶ ክንሓትት ሰናይ። ኣሕዋት የሱስ ንየሱስ እንታይ ኢሎሞ? ባዕሉ ክገሃድ እናደለየስ ብሕቡእ ዝገብር የልቦን እሞ፣ እዚ ትገብር እንተኾይንካሲ ርእስኻ ንዓለም ግለጽ፣ ደቀ መዛሙርትኻ ትገብሮ ግብሪ ምእንቲ ክርእዩስ ካብዚ ንቐል እሞ ናብ ምድሪ ይሁዳ ኪድ ኢሎሞ። ኣብዚኣ እታ ክንሓታ ዝግብኣና ሕቶ እንታይ ትብል እያ ቅዱሳን? ርእስኻ ግለጽ ክብሉ ከለዉ እንታይ ማለት እዮም ክንብል ጽቡቕ እዩ። ሓቀይ ዶ? እንታይ ክብሉ ደልዮም እዮም? ርእስኻ ግለጽ ክብሉ ከለዉ እንታይ እዮም ዝብሉ ዘለዉ? እንታይ እዮም ክብልዎ ደልዮም ዘለዉ? የሱስ ተሓቢኡ ዝገበሮ ነገር የለን። ሓቀይ ዶ ቅዱሳን? የሱስ እዩ ተሓቢኡ ዝገበሮ ነገር ኣሎ ድዩ? ኩሉ እቲ ዝምህሮ ኮነ ዝገብሮ ብኣደባባይ ዶ ኣይኮነን ዝገብሮ? ባዕላቶም እውን እንኳን ኣብ ቁፅሪ 4 እዚ ትገብር እንተኾይንካስ ርእስኻ ንዓለም ግለጽ ኢሎም ነቲ የሱስ ዝገበሮ ግብሪ መሰኻኽር ኮይኖም እዮም። ስለምንታይ ደኣ እዮም ኣሕዋቱ ርእስኻ ግለጽ ዝብሎ ዘለዉ? ርእስኻ ግለጽ ክብልዎ ከለዉ እንታይ ማለቶም እዩ? እዚኣ ስእልካ ሸለል ኢልካ ትሓልፋ ቃል ኣይኮነትን። ኣሕዋት የሱስ ተዛረብዎ ዘረባ ቀሊል ዘረባ ኣይኮነን። ቅድሚ ነቲ ዝሓተትናዮ ሕቶ ምምላስና ትርጉም እታ ርእስኻ ግለጽ ትብል ቃል ክንሪኣ ሰናይ። ኣሜን ኣሜን ዶ ቅዱሳን? ርእስኻ ግለጽ ትብል ቃል ክንሪኣ ሰናይ። ትርጉም እታ ግለጽ ትብል ቃል እንድሕር ፈሊጥናያ ኣሕዋት የሱስ ኣብዚ እንታይ ይብሉ ከም ዘለዉ ብቐሊሉ ክርድኣና ይኽእል እዩ። እታ ግለጽ ትብል ቃል ብግሪክ ፋኔሬኦ ይብሎ ማለት እዩ። ጽቡቅ ገይረ ፕሮናውንስ እንድሕር ገይረያ በዓል እዮባ ክዕርሙን እዮም። ፋኔሬኦ ትብል ትርጉማ ብግሪክ ከምኡ ይብላ። ትርጉሙ እንታይ እዩ? እዚ ፋኔሬኦ ዝብል ትርጉሙ እንታይ እዩ? ርእስኻ ግለጽ ማለት እንታይ ማለት እዩ? ተሓቢኡ ንዝነበረ ነገር ብቓል ይኹን ብግብሪ ወይ ብኻልእ መንገዲ ምግሃድ ማለት እዩ። ስምዑ፣ ብትግርኛና ከማን ጽቡቅ ገይሮም ገሊጾም ኣሎ። ግለጽ ማለት በቃ ንዝተሓብአ ነገር ኢኻ ትገልጾ ኣይኮነን ድዩ? ሓቀይ ዶ? ስለዚ ትርጉማ እዚኣ ርእስኻ ግለጽ ትብል ቃል እንታይ ማለት እዩ? በቃ ትርጉሙ እታ ግለጽ ትብል ቃል ተሓቢኡ ንዝነበረ ነገር ብቓል ይኹን ብግብሪ ወይ ብኻልእ መንገዲ ኣግህዶ ማለት እዩ። ነቲ ሓቂ ምግላጽ ወይ ምርኣይ ማለት እዩ። ብትምህርቲ ጌርካ ነቲ ሓቂ ከም ዝፍለጥ ምግባር ማለት እዩ። ርእስኻ ግሉጽ ምግባር ማለት እዩ። ንምርኢት ምቅላዕ ርእስኻ ግሉጽ ምግባር ማለት እዩ። ቅዱሳን፣ ፍሉጥ ምዃን፣ ብቐሊሉ ብኹሉ እትልለ እትፍለጥ ምዃን ዝብል ትርጉም ኣለዋ ቅዱሳን። ስለዚ ኣሕዋት የሱስ ንየሱስ ርእስኻ ግለጽ ክብልዎ ከሎ እንታይ እዮም ዝብልዎ ዘለዉ? ነቲ ሓቀኛ ማንነትካ ንኹሉ ግልጺ ግበር እዮም ዝብልዎ ዘለዉ። ርእስኻ ግለጽ እሞ ኩሉ ሰብ መን ምዃንካ ብዝመረጽካዮ መንገዲ፣ ብትምህርቲ ድዩ ብኻልእ መንገዲ ድዩ ከም ዝፍለጥ ግበር። ኩሉ ሰብ ብትኽክል መን ምዃንካ ይፍለጥ እዮም ዝብልዎ ዘለዉ። ብግልጽስ ኣነ ክርስቶስ እየ በል እዮም ዝብልዎ ዘለዉ። ኣነ ናይ ዓለም መድሓኒ እየ በል እዮም ዝብልዎ ዘለዉ። ፈዊሱ ኢሎም ክቐትልዎ ዝደለዩሲ ኣነ ክርስቶስ እየ ኢልዎምሲ እንታይ እሞም ገበርዎ? ንዝተሓብአ ነገር ኢኻ ትገልጾ፣ ሓቀይ ዶ ቅዱሳን? ግሉጽ እትገብሮ። ስለዚ ርእስኻ ግለጽ ማለት መን ምዃንካ ንኹሉ ግሁድ ግበር ማለት እዩ። የሱስ ከኣ ነዚኣ ሕቶ እዩ ኣብ ቁጽሪ 6 ክምልሳ ከሎ እንታይ ኢሉ? "ግዜይ ኣይበጽሐን" ኢሉ መሊሱሎም። እግዚኣብሔር ይመስገን። ነዚ ዝገብረሉ ግዜ ሕጂ ይኮነን። ርእሰይ ንዓለም ዝገልጸላ ሕጂ ይኮነን። ግዜ ኣለዎ። ክብሪ ንጎይታ ይኹን። ኣሜን። ግዜ ኣይበጽሐን ማለት ኣብ ግዜኡ እዚ ትሓትዎ ዘለኹም ሕቶ ክምለስ እዩ ማለት እዩ። ብግዜኡን ብሰዓቱን ኩሉ መን ምዃነይ ክፈልጥ እዩ ማለት እዩ። እግዚኣብሔር ይመስገን። ኣብቲ ናቱ ሰዓት የሱስ ወሲኹ እንታይ ኢልዎም? ዓለም ንኣኻትኩም ክትጸልእ ኣይከኣላን እዩ፣ ንኣይ ግና ግብራ ክፉእ ምዃና ምስክር እየ እሞ ትጸልኣኒ እያ። ንስኻትኩም ደኣ ናብቲ በዓል ደይቡ፣ ኣነስ ግዜ ገና ኣይበጽሐን እሞ ናብዚ በዓል እዚ ገና ኣይድይብን እየ በሎም። እዚ ምስ በሎም ኣብ ገሊላ ተረፈ ይብለና። ኣሜን። ጎይታ የሱስ ሕጂ እውን ከምቲ ኣቐዲምና ዝበልናዮ ስለ ዝፈርሐ ገለ ኣይኮነን ኣብ ገሊላ ተሪፉ። የሱስ ብመንፈስ ኣምላኽ ዝምራሕ ስለ ዝነበረ፣ ነቲ እግዚኣብሔር ኣቦ ዝበሎ ጥራይ ዝገብር ስለ ዝኾነ እዩ ክሳዕ ናይ እግዚኣብሔር ግዜን ሰዓትን ዝመጽእ ኣብ ገሊላ ተሪፉ። ናብ ቁጽሪ 10 ሰጊርና ክነንብብ ከለና የሱስ ናብቲ በዓል ከም ዝደየበ እዩ ዝነግረና። ካብዚ ክፍሊ እንመሃሮ ቀንዲ ትምህርቲ እንታይ እንድሕር ኢልና፣ ኩሉ ምንቅስቃሳትና ንጎይታ እንዳተወከስና ክኸውን ከም ዘለዎ ኢና ካብዚ ክፍሊ እዚ ንመሃር። ኣሜን። ጎይታ የሱስ ኣብ ቁጽሪ 8 ገና ግዜ ኣይበጽሐን፣ ናብዚ በዓል እዚ ገና ኣይድይብን ክብሎም ከም ዘይጸንሐ፣ ተሓቢኡ ግና ናብቲ በዓል ከም ዝኸደ እዚ ቃል እዚ ይነግረና። ሓቀይ ዶ? ስለዚ ካብዚ ክፍሊ እዚ ክንመሃሮ ዘሎና ሓደን ሓደን እንታይ እዩ እንድሕር ኢልና፣ ብመንፈስ ቅዱስ ክንምራሕ ከም ዘለና እዩ። ጎይታ የሱስ ንኣሕዋቱ ናብቲ በዓል ኣይከይድን ኣይኮንኩን ኢልዎም። ኣንቶይ ወርሺፕ ትንክፎ ነይሩ ነዚ ሓሳብ እዚ። ሓቀይ ዶ? ጎይታ የሱስ ክርስቶስ ኣነ ናብዚ በዓል እዚ ኣይከይድን ኣይኮንኩን ኢልዎም። የሱስ ነቶም ኪድ ርእስኻ ግለጽ ዝበልዎ ክምልስ ከሎ እንታይ ኢልዎም? ግዜ ገና ኣይበጽሐን እዩ እሞ ናብዚ በዓል እዚ ገና ኣይድይብን እየ ኢልዎም። እዚ እቲ ግዜ ገና ኣይበጽሐን ዝብል ቃልን ናብዚ በዓል እዚ ገና ኣይድይብን ዝብሉ ቃላት ዘመላኽቱና እንታይ እዮም እንድሕር ኢልና፣ የሱስ ንግዜኡ ናብ ኢየሩሳሌም ወይ ናብቲ በዓል ከም ዘይደይብ እዩ እምበር ዝነግረና፣ ከም ዘይከይድ ኣይኮነን ዝነግረና። ኣሜን። ግዜ ኣይበጽሐን ክብል ከሎ ግዜኡ ይጸባበይ ከም ዘሎ እዩ ዝሕብረና። ኣሜን ዶ? ኣሜን ዶ ቅዱሳን? ግዜ ኣይበጽሐን ክብል ከሎ እግዚኣብሔር ናይ ግዜ ኣምላኽ ምዃኑ፣ የሱስ ክርስቶስ ድማ ግዜኡ ይጸባበይ ከም ዘሎ እዩ ዝሕብረና። እግዚኣብሔር ይመስገን። ጎይታ የሱስ ግዜ ገና ኣይበጽሐን ክብል ከሎ የሱስ ስቕ ኢሉ ከም ዘይንቀሳቐስ እዩ ዘመልክተና። ሎሚ ነዚ ተማሂርና ክንወጽእ ኣሎና። እግዚኣብሔር ይመስገን። የሱስ ተሓቢኡ ዝኸደሉ ናይ ባዕሉ ምኽንያት ኣለዎ። እቲ ምኽንያት ንሱን እግዚኣብሔር ይፈልጡ እዮም። ኣነ ንስኻትኩምን ካብቲ ዘንበብናዮ ቃል ተበጊስና ስለምንታይ የሱስ ተሓቢኡ ናብ ኢየሩሳሌም ከይዱ ክንዛረብ ንኽእል ኢና። ከምቲ ኣብ ቁጽሪ 1 ዘንበብናዮ ኣይሁድ ንየሱስ ክቐትልዎ ይደልዩ ነይሮም። ክቐትለካ ዝደሊ ሰብ ድማ ክቐትለካ ዝኽእለሉ ቦታን ኣጋጣሚን ይደሊ እዩ። ስለዚ ኸዓ ኢየሱስ ብጥንቃቄ ዝመላለስ ነይሩ። ስለዚ ኸዓ ኢየሱስ ናብ ኢየሩሳሌም ክኸይድ ከሎ ከምቲ ቅድሚ ሕጂ ዝገብሮ በቃ ብዙሓት ኣኸቲሉ ይኮነን ከይዱ፣ ተሓቢኡ እዩ ከይዱ። እግዚኣብሔር ሽሙ ይባረክ። እዚ እቲ የሱስ ክርስቶስ ካብ ዝጥቀመሎም ሓደ ጥበባት ሓደ እዩ። እግዚኣብሔር ይመስገን። ካብ 11 ክሳብ 18 ድማ እንታይ ይብለና? ኣይሁድ ግና በቲ በዓል ኣበይ ኣሎ ንሱ እናበሉ ይደልይዎ ነበሩ። እቶም እኩባት ህዝቢ ድማ ገሊኦም ህያዋይ እዩ ይብሉ፣ ገሊኦም ድማ ኣይኮነን፣ ንህዝቢ ዳ የስሕት ኣሎ እናበሉ ብዛዕባኡ ይካትዑ ነበሩ ይብለና። ንኣይሁድ ስለ ዝፈርሑ ግና ብዛዕባኡ ኣግሂዱ ተዛረበ የልቦን። የሱስ ኣብ ፍርቂ እቲ በዓል ናብ ቤት መቕደስ ደይቡ ይምህር ነበረ። ስለዚ ኣይሁድ እዝስ ከይተማሃረ ከመይ ገይሩ ጽሑፋት ይፈልጥ ኢሎም ተገረሙ። ሽዑ የሱስ መሊሱ በሎም፣ ትምህርተይሲ እንታይ ኢልዎም? ናይቲ ዝለኣኸኒ እምበር ናተይ ኣይኮነን። ፍቓዱ ክገብር ዝደሊ እንተሎ ንሱ ብዛዕባ ትምህርተይ ካብ ኣምላኽ ተኾይኑ ወይስ ካብ ርእሰይ ተኾይኑ ዝዛረብ ዘለኹ ክፈልጥ እዩ። እቲ ካብ ርእሱ ዝዛረብ ክብረት ርእሱ እዩ ዝደሊ። እቲ ነቲ ዝለኣኾ ከኽብር ዝደሊ ግና ንሱ ሓቀኛ እዩ እሞ ኣብኡ ኣመፃ የልቦን ይብለና። ክንደይ ደስ ዝብል እዚ ቃል እዚ፣ ጽሩይ ቃል፣ ሰማያዊ ቃል። መን እዮም ንየሱስ ኣበይ ኣሎ ኢሎም ዝደልይዎ ዘለዉ ቅዱሳን? መን እዮም እንድሕር ኢልና ነዚ ንየሱስ ዝደልይዎ ዘለዉ? እቶም ክቐትልዎ ዝደለዩ፣ እቶም ሞቱ ዝደልዩ ዘለዉ ኣይሁድ እዮም ንየሱስ ኣበይ ኣሎ እናበሉ ዝደልይዎ ዘለዉ። እዞም ንየሱስ ኣበይ ኣሎ እናበሉ ዝደልዩ ዘለዉ ኣይሁድ ስለምንታይ እዮም ዝደልይዎ ዘለዉ እንድሕር ኢልና ክቐትልዎ እዮም። ክቐትልዎ ኢሎም እዮም ዝደልይዎ ዘለዉ። ኣይሁድ ናብ ቁፅሪ 25 ከይድና ነንብብ ከለና እዚ ዝብሎ ዘለኹ ነገር ሓቂ ከም ዝኾነ ይነግረና ማለት እዩ። ኣብ ቁፅሪ 25 እንታይ ይብለና? ገለ ካብ ኢየሩሳሌም ድማ እቲ ክቐትልዎ ዝደልዩስ እዚ ዶ ኣይኮነን ይብሉ ከም ዝነበሩ ይነግረና። ኣብዚ ሎሚ ንሪኦ ክፍሊ እንታይ ኢና ንርኢ ቅዱሳን? ብሰንኪ ኢየሱስ ኣብቲ ህዝቢ ምፍልላይ ከም ዝመፀ ኢና ንርኢ። ኣሜን ዶ? እቶም ገሊኣቶም ህያዋይ እዩ ክብሉ ከለዉ፣ እቶም ካልኦት ድማ ኣይፋሉን፣ ንህዝቢ ዳ የስሕት ኣሎ እናበሉ ምስቶም ህያዋይ እዩ ዝብሉ ይካትኡ ከም ዝነበሩ፣ ንኣይሁድ ግና ስለ ዝፈርሑ ብዛዕባኡ ኣግሂዶም ክዛረቡ ከም ዘይከኣሉ እዚ ክፍሊ እዚ ይነግረና ኣሎ። መን እዮም እቶም ብዛዕባኡ ኣግሂዶም ክዛረቡ ዘይደፈሩ እንድሕር ኢልና፣ እቶም ህያውያን ዝብሉ እዮም። እቶም ህያው እዩ ዝብሉ እዮም ንኣይሁድ ፈሪሖም ብዛዕባ ኢየሱስ ዘለዎም ርድኢት ክዛረቡ ዘይደፈሩ። ሓቀይ ዶ ቅዱሳን? ኣይሁድ ንኢየሱስ ከም ህያዋይ ኣይኮኑን ዝጥምትዎ። እዞም ህያዋይ ኣይኮነን ንህዝቢ ዳ የስሕት ኣሎ ዝብሉን ኣይሁድን ኣብ ሓደ ገጽ እዮም ዘለዉ። ስለዚ እዞም ህያዋይ ኣይኮነን ንህዝቢ ዳ የስሕት ኣሎ ዝብሉ ጉጅለ ንኣይሁድ ክፈርሕዎም ኣይክእሉን እዮም። ምኽንያቱም ክልቲኦም ኣብ ሓደ ገጽ ስለ ዘለዉ ማለት እዩ። እቶም ህያዋይ እዩ ዝብሉ ግና ብዛዕባ ኢየሱስ ዘለዎም ኣረኣያ ካብቶም ኣይሁድ ፍልይ ዝበለ ስለ ዝኾነ ክፈርሑ ናይ ግድን እዩ። ሓቀይ ዶ ቅዱሳን? እቶም ንኢየሱስ ዝሰምዑ ዘበሉ ኩላቶም ወይ ምስ ኢየሱስ ክውግኑ ወይ ድማ ካብኡ ክርሕቁ ናይ ግድን እዩ። ሓቀይ ዶ ቅዱሳን? እቶም ንኢየሱስ ዝሰምዑ ዘበሉ ኩላቶም ወይ ምስ ኢየሱስ ክውግኑ እዮም ወይ ድማ ካብኡ ክርሕቁ ናይ ግድን እዩ። ኣብዚ ናይ ሎሚ መጽናዕትና ነዚ ኢና ብግልጺ ንሪኦ ዘለና። እዚ ተሓቢኡ ናብ ኢየሩሳሌም ዝደየበ ኢየሱስ ብግልጺ ብትብዓት ኣብ ቤተ መቕደስ ነቲ ሓቂ ክምህር ከሎ ኢና ኣብዚ ንርኢ ዘለና። እቶም ክምህር ዝሰምዕዎ ኣይሁድ ኣብ ቁጽሪ 15 እንታይ ኢሎም? ስለዚ ኣይሁድ እዝስ ከይተማሃረ ከመይ ገይሩ ጽሑፋት ይፈልጥ ኢሎም ተገረሙ ይብለና። ኣይገርመኩምን? እቲ ከይተማሃረ ዝብል ቃል ንኣካዳሚያዊ ትምህርቲ ኣይኮነን ዘመልክት ቅዱሳን። የሱስ ክርስቶስ ምንባብን ምጽሓፍን ጽቡቅ ገይሩ እዩ ዝፈልጥ። ኣይኮነን ድዩ? እዚ ከይተማሃረ ዝብል ቃል ንኣካዳሚ ትምህርቲ ዘመልክት ኣይኮነን ቅዱሳን። ኣይሁድ የሱስ ኣብ ትሕቲ ማንም መምህር ከም ዘይተማሃረ ኣጸቢቖም ይፈልጡ ስለ ዝነበሩ እዮም። እዝስ ከይተማሃረ ከመይ ገይሩ ጽሑፋት ይፈልጥ ማለት ቃል ኣምላኽ ከመይ ገይሩ እዩ ዝፈልጥ እዮም ዝብሉ ዘለዉ። ኣሜን ዶ ቅዱሳን? ከመይ ገይሩ ጽሑፋት ይፈልጥ ከም ዝብሉ ዝገበሮም ሲ፣ በቃ፣ የሱስ ሲ ኣብ ዝኾነ ራባይ፣ ኣብ ዝኾነ ፈሪሳዊ ኮፍ ኢሉ ዝተማሃረ ኣይኮነን። ከም በዓል ሃዋርያ ጳውሎስ ኣብ ገማልያ ኮፍ ኢሉ ኣይተማሃረን። ኣብ ትሕቲ ፈሪሳውያን ኮፍ ኢሉ ዝተማሃረ ኣይኮነን። ብፈሪሳውያን ፍሉጥ ኣይኮነን ኢየሱስ ክርስቶስ። ስለዚኦም ድማ ኣይሁድ እዝስ ከይተማሃረ፣ ማንም ከይመሃሮ ብዛዕባ እዚ ጽሑፋት ሲ ከመይ ገይሩ እዚ ጽሑፋት ይፈልጥ ኢሎም ተገሪሞም። የሱስ ካ እንታይ ኢልዎም? ነዞም ብትምህርቱ ዝተገረሙ ኣይሁድ ክምልስ ከሎ እንታይ ኢልዎም? ትምህርተይሲ ናይቲ ዝለኣኸኒ እምበር ናተይ ኣይኮነን። ኣሜን። ኣነ ካብ እግዚኣብሔር ዝተማሃርኩ እየ ዝብሎም ዘሎ። ክብሪ ንሽሙ ይኹን። ፍቓዱ ክገብር ዝደሊ እንተሎ ኢልዎም ወሲኹ፣ ንሱ ብዛዕባ ትምህርተይ ካብ ኣምላኽ ተኾይኑ ወይስ ካብ ርእሰይ ተኾይኑ ዝዛረቦ ዘለኹ ክፈልጥ እዩ ብምባል ንሱ ካብ እግዚኣብሔር ዝተማሃረ ምዃኑን ትምህርቱ ካብ ሰማይ ከም ዝኾነ ስልጣኑ እውን ካብ ኣቦ ከም ዝኾነ ብግልጺ ኣብዚ ክነግሮም ከሎ ንርኢ። ክብሪ ንሽሙ ይኹን። ኣሜን። የሱስ ኣብ ቁጽሪ 17 እንታይ ኢልዎም? ፍቓዱ ክገብር ዝደሊ እንተሎ፣ እዚ ናይ ምድላይ ጉዳይ እዩ። ናይ ምድላይን ዘይምድላይን ጉዳይ እዩ። ፍቓዱ ክገብር ዝደሊ እንተሎ፣ ንሱ ብዛዕባ ትምህርተይ ካብ ኣምላኽ ተኾይኑ ወይስ ካብ ርእሰይ ተኾይኑ ዝዛረቦ ዘለኹ ክፈልጥ ኢልዎም። እቲ ፍቓዱ ክገብር ዝደሊ እንተሎ ዝብል ቃል ኣዝዩ ወሳኒ ቃል እዩ ቅዱሳን። የሱስ እንታይ እዩ ዝብሎም ዘሎ? ፍቓዱ ክትገብሩ ዘይምድላይኩም እዩ ብዛዕባይ ኮነ ብዛዕባ ትምህርተይ ክትፈልጡ ዘይከኣልኩም ይብሎም ኣሎ። ብዛዕባ ፍልጠተይ፣ ብዛዕባ ትምህርተይ፣ ብዛዕባ ኩሉ ነገረይ ዕውራት ዝኾንኩም፣ ደንቆሮታት ዝኾንኩም ሲ ፍቓድ እግዚኣብሔር ክትገብሩ ድሌት ዘለኩም ሰባት ብዘይምዃንኩም እዩ ዝብሎም ዘሎ። ኣብ ፍቓድ እግዚኣብሔር ስለ ዘየለኹም እዩ ዝብሎም ዘሎ። ፍቓዱ ክገብር ዝደሊ እንተሎ ክብል ከሎ እግዚኣብሔር ናይ ፍቓድ ኣምላኽ ምዃኑ፣ ነቶም ፍቓዱ ክገብሩ ዝደልዩ ሰባት ድማ ፍቓዱ ከም ዘፍልጦም፣ ካብኦም ዝስውሮ ነገር ከም ዘየሎ እዩ ኢየሱስ ኣብዚ ኣስሚሩ ዝዛረበና ዘሎ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣብ ቁፅሪ 18 ድማ ኢየሱስ እንታይ ኢሉ? እቲ ካብ ርእሱ ዝዛረብ ክብረት ርእሱ እዩ ዝደሊ። እቲ ነቲ ዝለኣኾ ከኽብር ዝደሊ ግና ንሱ ሓቀኛ እዩ እሞ ኣብኡ ኣመፃ የለን። ኣሜን። ኣብዚ ኢየሱስ እንታይ እዩ ዝብሎም ዘሎ? ኣነ ካብ ርእሰይ ኣይኮንኩን ዝዛረብ፣ ክብረት ርእሰይ እውን ኣይደሊን እየ። ኣነ ነቲ ዝለኣኸኒ ከኽብር እየ ዝደሊ። ስለዚ ኣነ ሓቀኛ እየ፣ ኣባይ ኣመፃ የልቦን እዩ ዝብሎም ዘሎ። ክብሪ ንጎይታ ይኹን። ኣነ ንስኻትኩምን ካብዚ ቃል እውን ክንመሃሮ ዘለና ነዚ እዩ። ኣነ ንስኻትኩምን ካብ ድቕድቕ ጸልማት ናብ ዘደንቕ ብርሃን ዝጸውዓና እንታይ ክንገብር ኢና? ቃል ኣምላኽ ዝነግረና ብዛዕባኡ ክንነግር ኢና ተጸዊዕና። ክብሩ ክነዘንቱ፣ ግብርታቱ ክንዛረብ ኢና ተጸዊዕና። እግዚኣብሔር ይመስገን። ኣሜን። ንኢየሱስ ክርስቶስ ክነንጸባርቕ ኢና ኣነ ንስኻትኩምን ኣብዚ ምድሪ ዘለና። ጎይታ ኢየሱስ ክርስቶስ ንስኻትኩም ናይ ዓለም ብርሃን ኢኹም ኢሉና ኣይኮነን ድዩ? ሕጂ ሲ ብርሃን መን እዩ? ኣነ ብርሃን ዓለም እየ ዝበለ መን እዩ? ቅድሚ ንዓይ ንኣኻትኩምን ብርሃን ምግባሩ ንሱ ባዕሉ ኢየሱስ ክርስቶስ ናይ ዓለም ብርሃን ነይሩ። ኣነ ብርሃን ዓለም እየ ኢሉ። ስለዚ ጎይታ ኢየሱስ እቲ ብርሃን ዝኾነ ኢየሱስ እዩ ኣብ ውሽጥና ኮይኑ ክበርሕ ዝደሊ ዘሎ። እግዚኣብሔር ይመስገን። ከምቲ ወርሒ ካብ ፀሓይ ተቐቢላ እተንፀባርቕ፣ ኣነ ንስኻትኩምን ካብ ጎይታና ተተቐቢልና ክብሩ ክነንፀባርቕ ኢና ኣብዚ ምድሪ ዘለና። ኢየሱስ ክርስቶስ ጎይታ እዩ። ከምቲ ጎይታ ኢየሱስ ክርስቶስ እቲ ንዓይ ዝረኣየ ነቦ ረኣየ ከም ዝበሎ፣ ጎይታ ኢየሱስ ክርስቶስ ንሱ በቃ ናይ ጎይታ ናይ እግዚኣብሔር ነፀብራቅ ከም ዝኾነ ተዛሪቡ እዩ። ቃል ኣምላኽ ነግረና እዩ። ጎይታ ኢየሱስ ክርስቶስ ብሓፂሩ ኣነ ነቦ እንታይ ገሊፀዮ እየ፣ ተሪኸዮ እየ። ቃል ኣምላኽ እውን እቶም ሃዋርያት ክፅሕፉልና ዘለዉ ሲ እቲ ሓደ ጎይታ ኢየሱስ ክርስቶስ ባዕሉ እውን በቃ እቲ ኣብ ሕቑፍኡ ዘሎ ወዱ ኣጋሃዶ ኢሉ ብዛዕባኡ ተዛሪቡ እዩ። ስለዚ ኣነ ንስኻትኩምን እንታይ ኢና ንገብር? ካብ ርእስና ክንዛረብ፣ ክብረት ርእስና ክንደሊ ከም ዘይብልና፣ ኣሜን ዶ? ክብረት ናይቲ ዝለኣኸና ክንደሊ፣ ክብሩ ክነንፀባርቕ ከም ዘለና እዩ እዚ ቃል እዚ ዝህብረና ዘሎ። ጎይታ ስሙ ብሩኽ ይኹን። ጎይታ ብነገር ኩሉ ይባርኩም፣ ጸጉኡ የብዝሓልኩም። ናይ ሎሚ መጽናዕትና ኣብዚ ደው ኣቢልና ኣለና። ኣእዳውኩም ኣልዕሉ እሞ ጸሊና ክንውዲ ኢና።